سلام نيماكي ميديا تخطاتلتي كميل لخم أنا دحاني እግዚአብሔር ይመስገን ንስኻትኩም እውን ኣብዘት ዘለኹምዎ ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበላ ክልተ ዛንታታት ናባኹም ሂሰይን ቀሪበ መፅእ ኣለኹ ነዛን ዛንታታት ክሳብ መወዳእታ ብምክትታል ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉ ክብለኩም ይፈቱ ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳሓሊኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ ናፍቲ ዛንታ ክብለኩም ሰናይ ምክትታል ሓደ እዋን ከንቲባ ናይ ሓንቲ ቻይናዊት ከተማ ዓብይ እምኒ ኣብ ማእኸል ፅርግያ ቀሚጡ ነፅርግያ ዓፅኦ ናይ ሰባት ግብረ መልሲ ንምፍላጥ ድማ ነታ እምኒ ዝከታተል ሰብ ኣብ ርሕቕ ዝበለ ቦታ ገበረ ሓደ ፍሉጥ ነጋዳይ ናይቲ ከተማ ክሓልፍ ከሎ ነታ ዓብይ እምኒ ረአዮ ብምስተነዓቕ ከዓ ነዛ እምኒ ኣብ ማእኸል ፅርግያ ዘቐመጠ ሰብ ክኽሰስ ክኽእል ኣለዎ ኢሉ እንዳዕዘምዘመ እንዳቁረምረመ ብጎና ሓለፈ ብድሕሪኡ ሓደ ናይ ህንፃ ሰራሕተኛ ሓለፈ እንተንሱ እውን ልክዕ ከምቲ ነጋዳይ ርእይዋ ጥራሕ ርእሱ እንዳነቕነቐ ሓለፈ ሰለስተ ስራሕ ኣልቦ መናእሰያት ስዒቦም ሓለፉ ብናይ ከተማኦም ኩነታት እንዳማረሩን ነቲ ነዛ እምኒ ኣብ ማእኸል ፅርግያ ዘንበረ ሰብ ብናይ ከተማኦም ኩነታት እንዳዓረምረሙ ነቲ ነዛ እምኒ ኣብ ማእኸል ፅርግያ ዘንበረ ሰብ እንዳረገሙን ሓለፉ ድሕሪ 2 መዓልቲ ሓደ ድኻ ሓረስታይ ይሓልፍ ነበረ ነታ እምኒ ምስ ረአየ ብዙሕ ኣይተዛረበን እዛ እምኒ ብኸመይ ክትለግስ ከም ዘለዋ ጥራሕ ክሕስብ ጀመረ በይኑ ክደፍኣ ፈተነ መእከብላ ግን ኣይከኣለን ሓለፍቲ መንገዲ ሓግዙ ንኽብል ጀመረ ብሞራልን ተበግሶን ናይቲ ሓረስታይ ተደፋፊኦም ከዓ ብዙሓት ሰባት ንኽሕግዝዎ ተኣከቡ ኢደይ ኢድካ ኢሎም እውን ነታ ፅርግያ ዓፅያ ዝነበረት ዓባይ እምኒ ኣልገስዋ ምስ ኣልገስዋ ሓንቲ ንእሽተን ሳንዱቕ ረኸቡ ኣብ ውሽጣ እውን ወርቅን ወረቐትን ነበረ ኣብታ ወረቐት ህያብ ነዛ እምኒ ዘልገሳ ሰብ ንስኻ ኣወንታዊ ሰብ ኢኻ ኣብ ክንዲ መመራርን ምዕዝምዛምን ነቲ ሽግር ክትፈትሖ ስለ ዝወሰንካ እዚ ሽልማት ንዓኻዩ ትብል ተፃሒፍዋ ነበረ ሽግር ዘየጋጥሞ ሰብ የለን ኣብ ክንዲ መመራርን ምዕዝምዛምን ግና ኣወንታዊ ኣተሓሳስባ ሒዝካ ሽግርካ ክትፈትሕ መንገዲ ሓሳስ ክትብል ይግብአካ ናፍታ ካልኣይ ሕፅር ዝበለ ዛንታ ከብለኩም ሰናይ ምክትታል ብግዝፊ ሚዛን ነፍሱ ኣዝዩ ዝተሸገረ ዓርዓዶም ናብ ሓንቲ ትካል ምቕናስ ነፍሲ ደው ኢሉ ሚዛኑ ከጉድል እንታይ ክሕግዝዎ ከም ዝኽእሉ ይሓትት ብርግፅ ክንሕግዘካ ንኽእል ኢና ንኣብነት ኣብ 7 መዓልቲ 7 ኪሎ ኣብ 10 መዓልቲ 10 ኪሎ ኣብ 14 መዓልቲ 14 ኪሎ ዝብሉ መደባት ኣለውና በተቐዳመይቲ ክትጅምር ትኽእል ኢኻ ይምለስ በዓል ትካል ከምኡ ክገብሩ ተሰማሚዖም ናይ 7 መዓልቲ ይእዝዝ ንፅባሒቱ ገዛ ይኮሕኳሕ ክፍተበለ ሓንቲ ቅርፃን መልክዓን መፀለል ዝኾነት ጓል ኣብ ኣፍ ደገ ገዝኡ ጠጠው በለት ኣብዛ ሶሙን ኣርኪብካ እንታይ ሒዝካኒ ትውንነኒ ናብ ዝብል ፅሑፍ ዝነበሮ ኣመልኪታ ህድማ ትጅምር ጉያ ጀመረት ወድያቱ ድድሕሪኣ ክጎይ ኣብ ሶሙን 7 ኪሎ ይጎድል ኣብ 8 መዓልቲ ደው ኢሉ ን10 መደብ ይእዝዝ ንፅባሒቱ ቅርፃን መልክዓን ካፍታ ቀዳመይቲ ብእፅፊ እትበልፅ ፅብቕቲ ዝኾነት ጓል ኣንስተይቲ ደበኽ በለት ናብ ደገ ኣፊቱ ኣብዘን 10 መዓልቲ ኣርኪብካ እንታይ ሒዝካኒ ትውንነኒ ናብ ዝብል ፅሑፍ ዝነበሮ ኣመልኪታ ጉያ ትጅምር ዓርዓዶም ድድሕሪኣ ክጎይ ኣብ 10 መዓልቲ 10 ኪሎ የጉድል
هلخ زحزو أرعدهم دويلو نعصر تروعة معلتي مدبي إزز بزيئة اتاز خبجت مدبيها اركز أنيا ديخا يحتت بعل تكال اركز أنيا فرقانية راح سدد بلر عدم نصبحيتو حدا بجمن قلن فلصص زبلا كندقز زعزخون قوبس أب أفدقو دباخ بلا أبزن 14 معلتي أركبن تحيزكا ناتيخا كقطقطكايا نابزبل مالؤو أملكتو نعر عدم نمحز قويا يجمر نعر عدم كساب حزي يحرب اللو تباهيلو يحمى عر عدم كساب حزي أي تتحزن بقز في ميزان نفسو أزي سلستشكرا بخمس من قدد ما نفسو نخقنس حقيزو ما مالتيو أو نايك قدامي تزانتانا دما حدا أوان كنتيوا نحنت تشاينا ختما عبي أمني أما أخل تسرقيا أقميتو نتتسرقيا عاتيوو أفت تسرقيا زنابرا أمني نزي ملعل بوء زحلفو زنابرو سابات اندان تسرقرون اندعقوم قوموني حلفو نيرم أب كنت تأمنا الإلكا مسكر نتأمن خيل ألكا تسابيبكا محلاف يقابرو نيرم حدا دخا حرستايقن نتأمني مسب تراباريبو الألا بز مخناتون مسل قسوا حانتي نقشتن صندوق رخيبون عوشت أدما ورقن ورقة النبرة كابزنتاين نمحر شجر زيقات موسب يلن أو كند ممرارن معزم زامنقنا أو انتوات حساس واحيسكا شجرنا نفتحلو منقدي حساس كنبل يقبقنا كابز حرستاي زخن محار يقبق سلام نيماكي ميديات خطاتلتي نلومي حيزالكم قريبا زنبركو نزي مسل نيرو نزي نايلومي مدامنا أمنا فتيخمو كاب لبي تماحيركم لو كمتخونو أين الداراترن مو نيماكي ميديات خطاتلتي نس channel حدشتين تحردا أحليهم سابسكرايب بمكبر نتاني دول ملكت بمنكا ناي channelنا نيودرو تخطاتلتنا كتخونو نلابو أبس channel حساب رئيتو ندحردا أحليكم أمناي كومنت مصحف بوتا حساب رئيتهم كتقرفلنا تخليهم ناس channel لايك شير سابسكرايب مقباري تحمقو بقصالي بخالي زانتا بخالي مدب بخالي حساب كساب نراخب كسام وداتا مسانا سلسناكم كابلب بندا مسكنا بزخن فليكم تشاو